ኣታ ሰብ በጃኻ ካባይ ርሓቕ። ዋላ እኳ ኣፋ ከምኡ ይበል ደኣ እምበር ውሽጣ ግና ንኡ ብምርኣያ ተሓጒሳ ነበረት። ኣነ ደኣ ካብ ጽቡቕ ባሕርያተይ ዝብሎ ዝጀመርኩ መፈጸምትኡ ከየብጻሕኩ ዘይገድፍ ምዃነይ እዩ። ወዲ ሰብ ካብ ዕላምኡ ብዝኾኑ መሰናኽላት ክዕንቀፍ የብሉን ክትብል እያ ኣደይ ንምንኣስ ሓወይ ክትምዕዶ ዝሰምዕ እሞ ሓቂ እያ። ናተይ ዕላማ ድማ ንስኺ ኢኺ፣ ንሱ ድማ ንዓኺ ምምላስ። ስለዚ ኣይክሰምዓክን እየ ምስ በላ ንስኻ ፍሉይ ኢኻ እንዳበለት ከይተረድኣ እንዳሰሓቐት መንገዳ ገበረት። ደገ ምስ ወጸት ምስኡ ተራኺባ ትስሕቕ ትጻወት ትሕጎስ። ገዛ ምስ ኣተወት ኣቦኣ ክቋየቕ ኣብ መወዳእቱ ብምልማድ ነቲ ነታ ገዛውቲ ዘሰክሓ ሰብ ኣፍቀረቶ። ክትሕጎስ ድያ ክትሓዝን ግና ትፈልጦ የብላን። ምስኡ ብፍቕሪ ዜራ ማለት ምስ ኣቦኣ ምብታኽ ምዃኑ ትፈልጥ እያ። ምእንቲ ርእሱ ኣቦኣ ዋላ እኳ ጥዑም ሰብ እንተኾነ ግና ሓያል እዩ። ክሳብ ሕጂ ከማን ብማዕዳ ዝሓልፎ ዘሎ ኣዝዩ ስለ ዝፈትዋ እምበር ሓኒቑ ፈረጥ መበላ ነይሩ። ግና ዋላ ደኣ ንሳ ተፍቅሮ ደኣ እምበር ንሱ ከም ዘፍቅራ ትፈልጦ የብላን። ብዛዕባ ፍቕሮም ብጌጋ ክዛረብ ሰሚዓቶ ኣይትፈልጥን እያ። ዘስተብሃለትሉ ነገር እንተሎ ከማን ንቕድሚኡ ከም ዝኾነ ጥራይ እዩ። ህይወታ ሕውስ ምስ በለ ኣብ ሓደ ህሞት ናይ ሓጎስን ሓዘን ስምዒት ኣንጸባረቐ። እሞ ጽባሕ የራኽበና ቻው። ኣቦይ ኣቦይ ክትብሊ ኣቦኺ ከይርእየኪ ምስ በላ፣ ሕራይ ምኻድ ስኽ ኸይዲ። ሓንቲ ሕቶ ግና ክሓተካ ፍቓደኛ ዲኻ? ምስ በለቶ፣ ሕተቲ እንታይ ጸገም ኣሎ ስለ ዝበላ፣ ብዛዕባ ፍቕሪ ክትዛረብ ሰሚዐካ ኣይፈልጥን። ንምዃኑ ኣፍቂርካ ትፈልጥ ዶ? ምስ በለቶ፣ ሕቶ ኢልኪ ዲኺ ትሓትኒ ዘለኺ? እንታይ ማለት ኸ ፍቕሪ? ኣፍቂረ ኣይፈልጥን። ፍቕሪ ክሕዘኒ ከማን ኣይደልን ምስ በላ፣ ክላ ንስኻ ስቕ ኢልካ ኢኻ እንዳበለት ቻው ከይበለቶ ጸርጸር እንዳበለት ናብ ገዝኣ በለት። እንታይ ኮይና እዛ ጓል ፍቕሪ ገለ ትብል? ንሱም ብዙሕ ከይተገደሰ መንገዱ ገበረ። ኣብ መደቀሲኣ ኮይና ተንጸርጽር ነበረት። እንታይ ዝኣበስ ፍቕሪ ኸኣ ይብለኒ? ኣታ ምስ ምንታይ ዓይነት ሰብ እየ ጸሚደ ዘለኹ? ዋላ መዕገርገሪ ፍቕሪ ዘይርድኦ ዘይሰርሕ ዘይመሓር ኣታ እቲ ሓደ ሰሓቂ እዩ ኣቦ። እዚ ሰብ ኣጸሊሉ ዘርሞ ዘርሞ ከትርፈኒ ይክደን እዩ ዘብል። ኣታ ምስታ ናይቲ ንፍቕሪ ዝሓተኒ ዝነበረ ሰብ ዶ ይኸውን? ምስኪናይ። ንዘይተፍቅሮ ሰብ ደልዩ ኮለል ክብል ንዘይሰልጦ ግዜኡ ኣጥፊኡ ኣታ ረጊሙኒ ዶ ኸውን? እንታይ ደኣ እሞ ክብል እዩ? ሓደ ጽቡቕ ነገር ከሰኣኖ ኩሉ ከክፍኦ ኣኻኺቡ ሂብዎ። ኣታ ዕድለይ ድዩ ዋላስ ዕድሉ እዩ? ፈጣሪ በጃኻ ልቡ ክፈቶ እንዳበለት ምስ ፈጣሪኣ ክትዛረብ ጀመረት። ምስማዕ ምሽ ኣበኺ በሊ፣ እዚ ድዩ ክዳውንትኺ ሻንጣኺ ሒዝኪ ገዛይ ግደፍለይ። ምሸት ገዛ ምስ ኣተወት እያ ሻንጣኣ ኣዳልዩ ኣቦኣ ከምኡ ዝብል ዘሎ። ኣዲኣ በጃኻ ግደፍ ኢላ ምስማዕ ኣብይዋ እዩ። ኣታ ኣቦ፣ ሕጂ ምሸት ምድሪ ደኣ ናበይ ምስ በለቶ ብስንባደ፣ እንታይ ፈሊጠ? ናብቲ ዕዋላ ወዲ እምበር ናበይ ደኣ? ካባና ዶ ንኡ ኣይመረጽክን? ስለዚ ኪዲ ናብኡ፣ ካብ ድሕሪ ሕጂ ጓል ኣይኮንክን። ተማዒርኪ ዘይትሰምዒ እንተኾንኪ ደኣ እንታይ ክገብረኪ ምስ በላ፣ ኣታ ኣቦ በጃኻ ምስ በለቶ፣ ኣቦ ኣይትበለኒ፣ ከማኺ ዓይነት ጓል የብለይን። ሕጂ ኣብ ካልእ ከይተበጻሕና ገዛይ ግደፍለይ። ወይ ድማ ካብ ድሕሪ ሕጂ ብጌጋ ምስ ወዲ ኣይክረኣን እየ በሊ። ካብዚ ወጻኢ ግና ዝኾነ ኣይሰምዓክን እየ ምስ በላ፣ ኣታ ኣቦ ዘይበዓሉ እንዳኣሉ ኣብ መንገዲ ዝኣክተኒ ዘሎ ዝብል ዘረባ ከይተረድኣ ምስ ኣምለቐት፣ ገጽ እንተዘይትሕብዮ እንታይ ኣምሲሉ እዩ ዝኣክተኪ? ከምኡ እንተኾይኑ እሞ ክትምስክሪ ኢኺ፣ ኣብ ሕጊ ጠልጠል ክነብሎ ኢና። ኣነ እኮ ኢደይ ከይመራስሕ ኢለ እምበር በዓለይ ምስ ኣኸልኩ ምስ በላ፣ ፖሊስ ምስ ሰምዐት ብኻ በዓሉ ዘይበልኩ እንዳበለት ተጣዓሰት። ትፈትዎ ሰብ ብሰንካ ክእሰር ኮነ ዝኾነ ጸገም ክረክብ ድሌት ኣይኮነን። ኣታ ኣቦ በጃኻ እንዶ ተረድኣኒ ምስ በለቶ፣ ኣቲ ቆልዓ ወሊድናኪ እምበር ኣይወለድክናን። እዚ ኩሉ ዓመታት ሓንቲ ከየጉደልኩ ኣሕቒቐ ዘዕበኹ ኣብ ዘብጽሕ ክትበጽሕ እምበር ምስ ማንም ዕዋላ ጎደና ጎደና ክትዘርለይ ኣይኮንኩን። ወይ ገዛይ ግደፍለይ ወይ ድማ ካብኡ ርሓቒ። ሓዲኡ ምረጺ ምስ በላ፣ ትኸዶ ስለ ዘይብላ ከይፈተወት ኣይቀርቦን ኢላ ምስናይ ንብዓታ ናብ ክፍላ ኣበለት። ኣብ ክፍላ ተዓጽያ እውን ጫጭ ኢላ ምብካያ ቀጸለት። ከይተረድኣ ፍቕሪ ጽቡቕ ገይሩ ሰሪሑላ እዩ። ብደገ ተሓጒሳ ትመጽእ፣ ኣብ ውሽጢ ገዛ ድማ እምባጋሮ እንዳጸንሓ ግና ተሸገረት። ምእንታን ነቲ መትከኽ ወዲ ከይትረክብ ኢላ ዝሓመመት ክንሳ ሓሚመ ኣለኹ ብምባል ንኽልተ መዓልቲ ሙሉእ ደገ ከይረኣየት ገዛ ተዓጽወት። ኣቦኣ ድማ ብኡ መጠን ተረጋግአ። እንተኾነ ኣብ ሳልሰይቲ መዓልቲ ገጻ ስለ ዘይረኣየ ወዲ ናፊቑ ማዕጾ ገዝኣ ምስ ኳሕኮሐ፣ ኣቦኣ ኣብ ካንሸሎ ኮይኑ ጸሓይ እንዳሞቐ ጭሕሙ ክላጺ ስለ ዝጸንሐ፣ ባዕሉ ማዕጾ ምስ ከፈቶ ከምዛ ሸይጣን ዝረኣየ ሰብ እዩ ሰለስተ ግዜ ከይተረድኦ ዘማዕተበ። ግዳ ሓቂ ክልቲኦም ሰንቢዶም። ኣታ መእገርገሪ፣ እንታይ ክትገብር ደኣ ማዕጾ ገዛይ ኳሕኲሕካ ምስ በሎ ብናይ ሕርቃን መንፈስ፣ ይቕሬታ ገዛ ተጋግየ ኣለኹ ዘረባ ከይወሰኸ ኣንፈቱ ጠውዩ ካብቲ ማዕጾ ደኣ ተኣልዩ። ምእንትኣ ክብል እዩ እምበር ካልእስ እንተዝኾን ነይሩስ እባ ዘገድሾ ኣይኮነን። ኣቦኣ ግና የስቆርቁር ነበረ። ጓለይ ደኣ ሕማቕ እንድያ ረኺባ ዘላ። እንታይ ኸ ዝመስል ተካል ትርኢቱ? ክዳኑ ሓፍ ኣቢሉ ዘይከኣለስ ነዛ ሉል ትመስል ጓለይ ሕግብግብ? እዚ ፈጺሙ ክኸውን ዘይብሉ ነገር እዩ። ቀልጢፍካ ሰብኣይ ደሊኻ ምምርዓው ከምዚ ኢልካ እሞ ኣይክንበርን እዩ። ብሰንኪ እዚ ጀልፋፍ ነዛ ምጭውቲ ጓለይ ክስእን እንዳበለ ናብ ጓሉ ብምኻድ፣ ንዓይ ኢልኪ ዲኺ ነዚ ጀልፋፍ ወዲ ሕጅስ ከኣ ሕሉፍ ሓሊፉ ማዕጾይ ገዛይ ክኹሕኩሕ ምስ በላ፣ ዋላ እኳ ምእንቲ ክብረት ኣቦኣ ክትብል ገዝኣ ተዓጽያ እንተጸንሐት፣ ብዛዕባኡ ምስ ሰምዐት ግና ልባ ነጢራ ክትወጽእ ቁሩብ ተረፋ። ምእንቲ ርእሱ ምሒር ናፊቓታ ዘላ። እሞ እንታይ ኢልካዮ ምስ በለቶ ከይተረድኣ፣ ኣቲ ቆልዓ እንታይ ክብሎ ትጽበይኒ ኣለኺ? ምስ በላ፣ ኣቦ ወዮ ደኣ ስለ ዘኽብረካዮ እምበር፣ ኣነስ ምስዚ ወዲ በቃ ፍቕሪ ሒዙኒ ኣሎ፣ ዝገበርካ ግበረኒ ምስ በለቶ ብዘይ ልባ ሓይሊ ፍቕሪ ደፋፊእዋ፣ እንታይ ኢሉ? ሃለዋቱ ስሒቱ ዝርግሕ በለ።